راديو إيرنا عزوز سلامتنا تقبلوا أفسفل عليه كرنعة عالم كوينكم إن مدبات راديو إيرنا التكتاتلو زخبركم سمعتنا نايلوم ربع إسران شدشان تكمتي كل تشحن إسران كلتن زينانهو فلما أرستاتو ቀጥታዊ ዘተሰላም መንግስቲ ኢትዮጵያን ትግራይን ክሳብ 30 ጥቅምቲ ክቕጽልዩ ኣብ ሱዳን ሰራዊት ዕልዋ ብምክያድ ስልጣን መሰጋገር መንግስቲ ዝበሓተሉ ሓደ ዓመት ብህዝባዊ ናዕቢ ተዘኪሩ ኣብ ካምፓላ 9 ሰባት ብሕማም ኢቦላ ተለኺፎም ሬድዮ ኤረና ዕለታዊ ዜና ኣብ ደቡብ ኣፍሪቃ ዝካየድ ዘሎ ቀጥታዊ ዘተሰላም መንግስቲ ኢትዮጵያን ትግራይን ክሳብ ሰንበት 30 ጥቅምቲ ክቕጽል ምዃኑ ተገሊጹ እቲ ቀጥታዊ ዘተ ብ25 ጥቅምቲ ኣብ ከተማ ፕሪቶሪያ ብወግዓ ከም ዝጀመረ ዘረጋገጸ ኣፈኛ ፕሬዚደንት ደቡብ ኣፍሪቃ ቪንሰንት ማጎንያ ን5 መዓልታት ክቕጽል ምዃኑ ኣፍሊጡ እቲ ዘተ ነቲ ንኢትዮጵያ ናብ ዕንወት ኣምሪሕዋ ዘሎ ኩናት ሰላማውን ኣተኣማማንን ፍታሕ ከምጻላ መንግስቲ ደቡብ ኣፍሪቃ ተስፋ ከም ዘለዎ እቲ ኣፈኛ ገሊጹ ስምምዕ ምቁራጽ ተጻብኦታት ብዘይ ገደብ ምብጻሕ ሰብኣዊ ረድኤት ናብ ህዝብን ምስሓብ ሰራዊት ኤርትራ ካብ ትግራይን ካብ ቀዳሞት ጠልባት ናይቲ ንትግራይ ወኪሉ ኣብቲ ዘተሳተፍ ዘሎ ልኡኽ ምዃኑ ዲፕሎማሰኛታት ይሕብሩ መንግስቲ ኢትዮጵያ ብወገኑ ምፍታሕ ዕጥቂ ሓይልታት ትግራይ ከም ኣውራ ቅድመ ኩነት ንዘተሰላም ከም ዘቕርቦ እቶም ዲፕሎማሰኛታት ይእምጡ ኣብ መንጎ መንግስቲ ኢትዮጵያን ሓይልታት ትግራይን ቅድሚ 2 ዓመታት ዝተወልዐ ኩናት ናብ ዝተሓላለኸ መድረኽ ተሰጋጊሩ ከም ዘሎ ዘረድኡ እቶም ተንተንቲ እዚ ኣብ ደቡብ ኣፍሪቃ ዝካየድ ዘሎ ቀዳማይ ቀጥታዊ ዘተ ክልቲኦም ወገናት ንተወሰኸ ረፅሚ መዐደጊ ግዜ ከይጥቀሙሉ ስግኣቶም ይገልጹ ብጀነራል ዓብደልፈታሕ አልቡርሃን ዝምራሕ ወተሃደራዊ ጉጅለ ነቲ ድሕሪ ምውዳቕ ስርዓት በሽር ኣብ ዝቆመ መሰጋገሪ መንግስቲ መላፎንቱ ዝነበረ ሲቪላዊ ወገን ብዕልዋ ብምእላይ ስልጣን ዝባሓተሉ ሓደ ዓመት ብተቃውሞን ህዝባዊ ናዕብን ተዘኪሩ እቲ ወተሃደራዊ ጉጅለ ኣብ 25 ጥቅምቲ 2021 ነቲ ብቀዳማይ ሚኒስትር ዓብደላ ሓምዶቕ ነበር ዝምራሕ ዝነበረ ሲቪላዊ ወገን ብምእላይ ስልጣን ምብሓቱ ኣይርስዓን ህዝቢ ሱዳን ወተሃደራዊ ጉጅለ ስልጣኑ ነቲ ብሲቪካውያን ማሕበራትን ፖለቲካውያን ውድባትን ዝቆመ ሲቪላዊ መሰጋገሪ መንግስቲ ክረክብ ንኣስታት ሓደ ዓመት ኣብ ዘካይዶ ተቃውሞ ልዕሊ 120 ሰላማውያን ሰባት ተቐቲሎም ጀነራል አልቡርሃን ሰራዊት ኣብቲ ዝመጽእ ዓመት ክካየድ ትጽቢት ዝግበረሉ ምርጫ ከም ዘይሳተፍ ብምጥቃስ ስልጣን ሲቪላዊ መንግስቲ ከም ዘረክብ ተመዋጺዑሎ ህዝብን ፖለቲካውያን ውድባትን ሱዳን ግና ኣብ ልዕሊ እቲ ስልጣኑ ዘደላድል ዘሎ ወተሃደራዊ ጉጅለ እምነት ከም ዘይብሎም እዮም ዝገልጹ ንሱዳን ን30 ዓመታት ዝመርሐ ፕሬዚደንት ነበር ዑመር ሓሰን አልበሽር ኣብ ሚያዝያ 2019 ብህዝባዊ ናዕቢ ድሕሪ ምእላዩ ሰራዊት ሲቪካውያን ማሕበራትን ፖለቲካውያን ውድባትን ብሉኣላዊ ቤት ምክሪ ሱዳን ዝተሰመየ ናይ ልፍንቲ መሰጋገሪ መንግስቲ ቆይሞ ብመሰረት ዝቆመሉ ስምምዕ ሓፈሻዊ ምርጫ ክሳብ ዝካየድ እቲ መሰጋገሪ መንግስቲ ዝቐደማ 18 ዋርሕ ብወተሃደራዊ ኣዛዚ ክምራሕ ድሒሩ ድማ ነቲ ሲቪላዊ ወገን ከረክብ ነይርዎ እንተኾነ ብጀነራል አልቡርሃን ዝምራሕ ወተሃደራዊ ጉጅለ ነቲ ስምምዕ ብምፍራስ ሓፈሻዊ ምርጫ ክሳብ ዝካየድ ስልጣኑ ብሒቱ ክጸንሕ ብምውሳን ነቲ ሲቪላዊ ወገን ብዕልዋ ኣልይዎ ኣብ ወርሒ መስከረም ኣብ ማእከላይ ኡጋንዳ ዝተረኣየ ሕማም ኢቦላ ናብ ርእሰ ከተማ ካምፓላ ከም ዝኣተወ ሰበስልጣን ጥዕና ሃገር ሓቢሮም ኣብታ ከተማ ኣብ ዝሓለፈ 2 መዓልታት ጥራይ 9 ሰባት በቲ ሕማም ከም ዝተለፉ ዘረጋገጸ ሚኒስትሪ ጥዕና እቲ ብዝሒ ናብ 14 ክቢሉ ምህላው ኣፍሊጡ 7 ካብቶም 9 ኣባላት ሓንቲ ስድራዮም መንግስቲ ኡጋንዳ ኣብ መፋረቕ ወርሒ መስከረም ኣብ ማእከላይ ኡጋንዳ ኣብ እትርከብ ዞባ ሙበንደ ብኢቦላ ሓደ ሰብ ከም ዝሞተን 8 ድማ ከም ዝተለፉ ምስ ረጋገጸ ለበዳ ከም ዝኣወጀ ይዝከር እቲ መንግስቲ ድሒሩ ብዝሃቦ መግለጺ እቲ ለበዳ ዘስግእ ከም ዘይኮነ እኳ እንተሓበረ ኣብዚ እዋን እዚ ኣስታት 1.6 ሚልዮን ብስ ህዝቢ ኣብ ዘለዋ ከተማ ካምፓላ ምስ ፍሕፍሑ ግና ሻቅሎት ፈጢሩሎ እዚ ኣብ ኡጋንዳ ድሕሪ 10 ዓመታት ንመጀመርያ እዋኑ ተስፋሕፊሑ ከይከውን ዝስጋእ ዘሎ ዓይነት ኢቦላ ብስምቲ ኣብ 1976 ኣብ ደቡብ ሱዳን ከተማ ጁባ ዝተረኣየ ብሱዳን ኢቦላ ቫይረስ ዝፍለጥ እዩ ኢቦላ ከም ረስኒ ቃንዛ መላግቦታት ቅርጥማት ደም ዝተሓወሰ ውፅኣት ተምላስ ምንካይ ሸውሃት ድኻምን ሰሓጎሮሮን ዝኣመሰለ ምልክታት ዘለዎ ብቫይረስ ዝመሓላለፍን ውሽጣዊ መድመይቲ ብምስዓብ ዝቐትልን ሕማም እዩ ከም ደም ሽንቲ ቀልቀልን ተምላስን ብዝኣመሰሉ ካብ ውሽጢ ዝትፍኡ ፈሰስቲ ካብ ሰብ ናብ ሰብ ብቐሊሉ ዝመሓላለፍ ኢቦላ ቫይረስ ዝተለኽፈ ሰብ ብቕልጡፍ ሕክምናዊ ረድኤት ክረክብ እንተዘይክኢሉ ናብ ሞት ዘብፅሕ ተላባዕ ሕማም እዩ ኣብ ኣፍሪቃ ዞባ ዓበይቲ ቀላያት ዝሕማም ብብዝሕን ተደጋጋምን ዝረኣየሉ ክፋል ዓለምና ምዃኑ ሰነዳት ውድብ ጥዕና ዓለም የመልክት
ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና